ሰላም፣ ከመይ ቀኒኹም? ምሳኹም ዘለኹ እልልታ እየ። እንቋዕ ደሓን መጻኹም ናብ ኤሉ ላይፍ ስታይል ቻነል። ሎማዓንቲ ከዓኒ ብፍልይ ዝበለ ነገር ሒዘልኩም መጽየ ዘለኹ እሞኒ ክሳብ መወዳእታ ናይዛ ቪድዮ ምሳይ ክትጸንሑ ከዓኒ ይሕብረኩም። መቸም ከምቲ እዚ ሰሙን እዚ ብዙሕ ሰብ ኣብ ካናዳ ዘለኹም ማለት እዩ፣ መንግስቲ ካናዳ ዘውፅኦ ሓድሽ ሓበሬታ መብዛሕትኡኹም ሰሚዕኹም ትኾኑ ኢኹም። ደይሰማዕኹም ተለኹም ከዓኒ ጽቡቕ፣ እዛ ቪድዮ እዚኣ ክትነግረኩም እያ ማለት እንታይ ሓድሽ ነገር ኣሎ ኣብ ሰሙን እዚ ማለት እዩ። ብሓሙስ ድዩ ብረቡዕ እዩ ተዘይተጋግየ፣ ዕለት ክንደይ ነይሩ? ሶሪ ጋይስ፣ ዕለት 20 ወይ 21 እዩ እቲ ዜና ተመሓላሊፉ ማለት እዩ። መንግስቲ ካናዳ ዘውፅኦ ማለት እዩ መዓልቲ። እንታይ እዩ ነይሩ እሱ ከዓኒ? GST ንክልተ ወርሒ ዝኸውን ናይ ሆሊደይ ሲዝን ስለ ዝኾነ ናይ ዲሰምበር ን ጃንዋሪን፣ ንክልተ ወርሒ ብሬክ ክገብር ምዃኑ ወይ ከዓ ካት ክገብሮ ከቋርፆ ምዃኑ ንክልተ ወርሒ ጥራይ። ከምኡ ከዓኒ ዓመት ዝሰርሑ ዝነበሩ ከዓኒ ዝኾነ ቸክ ክሰደሎም ምዃኑ ኣብ 2025 ኤፕሪል ማለት እዩ፣ ወርሒ 4 እዩ ሓቢሩ ዘሎ። ስለዚ ኢንዲቴይል ናብኡ ክንከይድ ኢና። ከምቲ ዝበልኩኹም ምሳይ ጸኒሕኩም ክሳብ መወዳእታ ማለት እዩ። ኣብ ጽሒፈ ኣለኹ፣ ምናልባት ዝኾነ ከይርስዕ ኢለ ማለት እዩ። ሕጂ እንታይ ኢሉ ዘሎ? ካብ ዲሰምበር 14 ክሳብ ፌብርዋሪ 15 ናይ GST ወይ ከዓ እቲ ናይ ጋቨርንመንት ታክስ ዝበሃል ኣብ ካናዳ ብምሉእ ማለት እዩ፣ ካት ክኸውን እዩ ማለት እዩ። GST ኣይንኸፍልን ኢና ማለት እዩ። ኣስቤዛ ክነምፅእ ከለና ድዩ፣ መብዛሕትኡ ናይ ቆልዑት ንብረት እዩ። ክዳውንቲ ድዩ፣ ቶይስ፣ ዝኾነ ዓይነት ንብረት ናይ ቆልዑት፣ ናይ ጌምስ፣ ፓዝል፣ ቶይስ ኢለ፣ ካር ሲት፣ ስትሮለር ኣይረኣኽዋን ምስለኒ፣ I don't know፣ ምስቲ ካር ሲት ኢንክሉድ ድዩ ወላ እንታይ እዩ፣ I'm not sure። ግን መግብታት ከዓ ሓደ ሓደ ግሮሰሪ ክስታይ ማለት እዩ፣ ኢሰንሻል ኣይተም ዝብል ነይሩ ማለት እዩ። ጫማታት፣ ክዳውንቲ ናይ ቆልዑት፣ እዚ ፓምፐር፣ ዳይፐር ዝብል ነይሩ ማለት እዩ። እዚ ዝተጠቓለለ ኢሰንሻል ኣይተምስ፣ ኢንክሉድ ኢሰንሻል ኣይተምስ ዝብል ነይሩ ማለት እዩ። እዚ ኩሉ ተጠቓሊሉ ካብ ዲሰምበር 14 ጀሚሩ ናይ GST ኣይንኸፍልን ኢና ማለት እዩ እዩ ዝብል ዘሎ ፕራይም ሚኒስተር ናይ ካናዳ ማለት እዩ። እቲ ምኽንያት ከዓኒ ንምንታይ እዩ ከምኡ ገይርዎ ክገለጽ ከሎ ከዓኒ እዚ ሆሊደይ ሲዝን ስለ ዝኾነ፣ ክሪስማስ፣ ሓድሽ ዓመት ስለ ዝኾነ ንደቅኹም ንፋሚልኹም ክትገዝእሎም እቲ ኣስቤዛ ክትገዝኡ ትደሊኹም ንመውዓሊኹም ንሆሊደይስ፣ ከምኡ እውን ንደቅኹም ሕጉሳት ኮይኖም ንክሓልፍዎ ነቲ ውደ ዓመታት ማለት እዩ፣ ነቲ ሆሊደይ ሲዝን ስለ ዝኾነ ሲ ንዕኡ ክሕግዞም ይኽእል እዩ ብምባል እዩ ክስታይ ገይርዎ ዘሎ ማለት እዩ። እቲ ናቱ ምኽንያት ነዚ ታክስ ንክልተ ወርሒ ሙሉእ ሲ ዕረፍቲ ክህቦም ኢለ እየ እዩ ዝብል ማለት እዩ። ሶሪ ኣገላልፃይ፣ መቸም እቲ ዜና ባዕልኹም ክትርእይዎ ትኽእሉ ኢኹም። ርኢኹሞ ተኾይንኩም ከዓኒ ሸለል ኢልኩም ሕለፉኒ። ካልኣይ እዚ ከምቲ ዝበልኩ ኣቐዲመ 250 ዶላር 2023 ትሰርሑ ዝነበርኩም ሰባት እሞ ከዓ ኣታዊኹም ትሕቲ 150,000 ዝኾነ፣ 250 ዶላር ቸክ ክስደደልኩም ምዃኑ ከዓኒ ሓቢሩ ኣሎ ማለት እዩ። ኣብ ስፕሪንግ እዩ ዝብል፣ ኣብቲ ወርሒ ኤፕሪል ሲ ኣብ ወርሒ 4 ከባቢ እዩ ክሰዶ ማለት እዩ። ስለዚ ኣብዚ ዓመት እዚ ይኮነን፣ ኣብ 2025 250 ዶላር ክሰድድ እዩ። ማጆሪቲ ክትሪኦ ከለካ 150,000 ማለት መብዛሕትኡ ህዝቢ ካናዳ ክብሎ ይኽእል ማለት እዩ። ሶሪ፣ ማጆሪቲ ክንዛረብ ተኮይና ሲ መብዛሕትኡ ትሕቲ 150,000 እዩ ኣታዊ ማለት እዩ ክንሪኦ ከለና። ስለዚ መብዛሕትኡ ዝበዝሐ ሰብሲ እቲ ቸክሲ ክቕበል ምዃኑ እዩ ዝሕብር ኣብዚ ማለት እዩ። ከም ዝብሎ ዘሎ 18.7 ሚልዮን ፒፕል ኢን ካናዳ ኣብ 2023 ዝሰርሑ ዝነበሩ እሞ ከዓ ትሕቲ 150,000 ኣታዊኦም ዝነበረ ቸክ ዝደለሎም ምዃኑ እዩ ዝሕብር ዘሎ ማለት እዩ። ስለዚ ትሰርሑ ተነይርኩም 250 ዶላር ኣብ ወርሒ 4 ከባቢ ማለት እዩ ክመፀኩም እዩ። ያ፣ ስለዚ ናይ ታክስ ሃኒ ናተይ ርእይቶ ወይ ከዓ ናተይ ሓሳብ ከዓ ኣብ መወዳእታ እክብ ኣቢለ ማለት እዩ። ማለት እንታይ እዩ፣ ከምዚ ኮፍ ኢልካ ክትሓስቦ ከለኻ ኣብቲ መጀመርያ፣ ከምዚ ምሻሎ፣ ፅቡቕ፣ ኦኬ፣ ከምዚ ዓይነት ተረኺቡ ከሎስ ክጥቀመሉ ገለ ዝብል ሓሳብ ክመፅእ ይኽእል እዩ ማለት እዩ። ወላ ኣነ እውን ከምኡ ድሓስቦ ዝነበርኩ እዩ። ሕጂ ግን ሎሚ ሎሚ ብዙሕ ነገራት እንዳተምሃርካ፣ እንዳሰማዕካ፣ እንዳረኣኻ፣ እንዳተቐየርካ ስለ ትኸይድ፣ ከምዚ ርግእ ኢልካ፣ ኦኬ፣ እዚ ነገራት እዚ ከም ዝገብርዎ ኣለዎ፣ ኦኬ፣ ንሶም፣ ከምቲ ንዕኦም ዝጥዕሞም ይገብርዎ ኣለዉ ማለት እዩ። ታክስ ካት ጌርና ኣለና፣ ሴል ኣውፂእና ኣለና፣ ገለ እንዳበሉ ብቸም ነቲ ሰብ ሞር ከም ዝገዝእ እዮም ዝገብርዎ ዘሎ ማለት እዩ። ንሕና ከዓኒ we have to be smart ማለት እዩ። ምሻሎ፣ ኦኬ፣ እዚ ነገራት እዚ ይኸውን ኣሎ። ኣነ ከ እንታይ ክገብር ኣለኒ? ከመይ ገይረ ነቲ ንሶም ክጥቀሙለይ ዝሓሰቡ ሲ ከመይ ገይረ ኣነ ከ ክጥቀመሎም ይኽእል ኢልና ክንሓስብ ንክእል ኣለና እየ ዝብል ብናተይ ማለት እዩ። ሕፅር ኣቢለ እዚ ናይ GST፣ ኦፍ ኮርስ ንኩሉ ሰብ፣ ንብዙሕ ሰብ ክጠቕሞ ይኽእል እዩ። በቲ ሓደ ከዓኒ ክጎድአና እውን ይኽእል እዩ ማለት እዩ። ሜይቢ ኣይግበሮ ማለት ብዙሕ ሓሳባት መፀካ እዩ። ድሒሩ ድመፀኒ ናተይ፣ እቲ ፕራይሳት ክቕይሮ ክእላ እተን ስቶራት። ምኽንያቱ፣ ሽዑኡ ብዙሕ ሰብ ነቲ ንብረት ንኽገዝእ፣ ነቲ GST ከትርፍ ክብል ብዙሕ ሰብ ብዙሕ ንብረት ክገዝእ እዩ። ስለዚ ሽዑ ንሰን ከዓኒ ነቲ ነገራት ሪኤን፣ ንመኽሰብ፣ ንቢዝነስ ስለ ዝሰርሕ ኩሉ ነገር፣ እቲ ዘሎ ንብረት እውን እቲ ፕራይስ ሃይ ክኸይድ ይኽእል እዩ። ሕጂ እዚ ክንሪኦ ኣለና። እቲ ክንገዝኦ ዝሓሰብና ንብረት ኣቐዲምና ክንደይ ኣሎ ዋጋ፣ ሽዑ ኸ ክንደይ ክጸንሕ እዩ ኢልና ካልኩሌት ክንገብሮ ኣለና ማለት እዩ። ክንሪኦ ኣለና ዋግኡ ክንደይ ኣሎ ሕጂ፣ ሽዑ ኸ ክንደይ ክኸውን እዩ ማለት እዩ። እንድሕር ደኣ ከም ዘለዎ ጸኒሑ፣ ኦፍ ኮርስ ናይ ታክሲ፣ 10 ዶላር ድዩ፣ 20 ዶላር ድዩ፣ ዋትኤቨር፣ እቲ ዲፐንድ ኣብቲ ንገዝኦ፣ ግን 7% ክሳይ 5%፣ ኣይ ሚን፣ ሴፍ ክንገብር ንኽእል ኢና። ንሕና ኣብ BC ዘለና እምበር ኣብ ካልእ ዘለኹም፣ በበይኑ ስለ ዝኾነ እቲ ናይ ታክስ፣ እቲ ናይ ጋቨርንመንት ጥራይ ትኸፍሉ ተኾይንኩም፣ ስለዚ ዜሮ ታክስ ትወፁ ኣለኹም ማለት እዩ። ያ፣ ስለዚ ሲ፣ ኣብ ከምዚ ክንጎርሕ ኣለና ወይ ከዓኒ ክንጥንቀቕ ኣለና እየ ዝብል ማለት እዩ። እንታይ እዮም ዝገብሩ ዘለዉ? ንሕና ኸ እንታይ ክንገብር ኣለና? ክንሓስብ ኣለና ክብል ኢለ እየ ማለት እዩ። ኣብ መወዳእታ ናተይ ርእይቶ እያ እዚኣ። ምሳይ ደይ ክትሰማምዑ ትኽእሉ ኢኹም፣ ግን ደሓን ኣብ ታሕቲ ግደፉለይ ሓሳብኩም ወይ ርእይቶኹም እንታይ ይመስለኩም? እዚ ተገይሩ ዘሎ ሲ፣ ጠቓሚ ዶ ትብሉ ዋላ ጎዳኢ? ብዙሕ ምሻሎ ከምቲ ድሓስብዎ፣ ከምቲ ንሶም ድበልዎ ኣነ ብዙሕ ኣይተራእየንን። ምኽንያቱ፣ ዕረፍቲ ክንህቦም ኢልና ኢና፣ ክንህቦ ኢልና ኢና ነቲ ህዝቢ ንክልተ ወርሒ ዝኸውን ገለገለ ዝብል ብዙሕ ፕሮሚሳት ነይሩ ኣብቲ ጽሕፈት። ግን ክልተ ወርሕስ፣ I don't know። It doesn't make sense ማለት እዩ። ግን ያ፣ ስለ ንገለገለ ግን ክጠቕሞ ይኽእል እዩ። ናተይ ርእይቶ ነዚ መስል፣ ናትኩም ርእይቶ ኸዓኒ ኣብ ታሕቲ ክጽበ እየ። ካልእ መዓልቲ ኸዓኒ ብኻልእ ቪድዮ ክመጸኩም እየ። ሰሰናይ። ባይ ባይ። ምሳይ ስለ ዝጸናሕኩም ብጣዕሚ እየ ዝመስግነኩም። እሺ፣ ብሩኽ መዓልቲ።